ሰላም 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 ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ሂቡ ከምኡ ድማ ሙሉእ ጥዕና ክህበና እንዳተመነኹ፣ ክራማት ከመይ ይገብር ኣሎ? ፅቡቅ ዶ ኣሎ? ፀሓይ ተስተማቕርዋ ኣለኹም? ካብቲ ቪንተር ውፅእ ኢልና ሓደ ሓደ ግዜ ቀጨውጨው ይብለካ እዩ እቲ ቁሪ ቀንዩ ናብ ቁሪ፣ ድሓር ናብ ሙቐት ክትመፅእ ከለካ ቁሩብ ነቲ ሙቐት ንክትለማመዶ ቁሩብ ክብድ ይብለካ እዩ። ግን ምስ ግዜን ካብ መዓልቲ ናብ መዓልቲ እንዳተቐያየረ ምስ ከደ ግን ትለምዶ ኢኻ። ኣብዚ ዘለናሉ ከተማ ሓቂ ዘረባ ዝሓለፈ ሰሙን ብጣዕሚ ሙቐት ነይሩ። ሕጂ ግን ዝሕል ኢሉ ዝናብ ክሃርም ቀንዩ፣ ብጣዕሚ ዝሕል ኢሉ ጥዑም ዌዘር ኣሎ። ኣብ ዓድና እውን ከምኡ ሓሪሶም ወዲኦም ክራማት ዝፅበይሉ ዘለዉ ወቕቲ እዩ እሞኒ ፅቡቅ ክራማት፣ ፅቡቅ ናይ እቶት ዓመት ክኾነሎም ድማ ትምኒተ እዩ ማለት እዩ። ሎማዓንቲ ሒዝያ መፅአ ዘለኹ ቪድዮ ኣብ ዝሓለፈ ብፍላይ ናይ ነብሰ ፆራት ዝሰራሕክዋ ቪድዮ ብዛዕባ እየ ገለ ገለ ሕቶታት ዝነበረ ንዓኣን ክምልስ፣ ናተይ እውን ዝነበረ ሓሳብ ክገልፅ እየ መፅአ ዘለኹ። ንሱ ድማ እንታይ ነይሩ? ኣጋጣሚ ኣብ ዝሓለፈ ግዜ ንሽወደን ጌሸ ቀንየ ምስ ገለ ሰባት ተራኺብና ንዕልል ነርናስ፣ ነታ ኣርእስቲ ከም ኣርእስቲ ኣልዒልና ነታ እንታይ ዝበሃል ንዕልል ነርናስ፣ እንታይ ኢሎምኒ፣ ንምንታይ ነተን ደቂ ኣንስትዮ ንኸምኡታት ዝሰርሓ ደቂ ኣንስትዮስ ከምዚ ሓውሲ ምትብባዕ ጌርክያ፣ ነተን ካልኦት ግን ትነቕፍየን ነርኪ እየ ተባሂለ። ሓቂ ዘረባ ፅቡቕ ርእቶ እዩ። ኣነ እውን ተኣሪመላ እየ ነታ ነገር፣ ግን ከምኣ ኣይኮነትን ሓሲብያ ነይረ ኣነ። ኖርማሊ እንታይ እዩ ነይሩ፣ ንስራሕ ኢለን እየን ዝገብርኦ ዘለዋ ኢለ ዛረብ ነይረ። ብርግፅ ንስራሕ ኢለን እየን ዝገብርኦ ዘለዋ። ምናልባት ሓደ ሓደ ግዜ ወላ ንሕና ምልስ ኢልና ኣብ ሂወትና እሞ ንርኣዮ፣ ኣብቲ ንሰርሓሉ ስራሕ ኣዚና ፈቲናዮ ካብ ልብና ዲና ንሰርሖ ወይስ ብኡ ስለ ዝኾነ እቶትና ንዑ ነቲ ዕለታዊ መነባብሮና ንዑ ክንሽፍን ስለ ንደሊና ነቲ ስራሕ ንጎ ተሲእና ነቲ ስራሕ ንኸዶ? ሕጂ እዚ እውን ናይ ነፍሲ ወከፍና መልሲ ኮይኑ ይስምዓኒ። ንሳተን ድማ ደስ ኢልወን ድየን ወይ ስራሕ ኮይንወን ወይ ከዓ ብኡ ስለ ክናበራ ስለ ዘለወን ይሰርሓ ኣለዋ፣ ንሳተን ጥራየን ክምልስኣ ዝኽእላ። ግን በቲ ኮይኑ በቲ ኮይኑ እታ ነገር ከም ነቐፌታን ከም ሕቶን እያ መፅያትኒ። ይቕሬታ ክብል ደሊ በዚ ኣጋጣሚ። ከምኡ ድማ ኣብቲ ኮመንት ዝረኣኽዎ ዝበዝሓ ደቂ ኣንስትዮ ኢኽን ኮመንት ፅሒፍክን ነርክን። ልዕሊ 100 ኮመንት ተፃሒፉ ኣሎ። ዝበዝሓና ከዓ ደቂ ኣንስትዮ ኢና። በዚ ኣጋጣሚ ካብ ልቢ ንኩልኻትክን ከመስግነክን ደሊ፣ ምክንያቱ ኩላትና ኣብ ሓደ መገዲ ኣለና ኮይኑ ተሰሚዕኒ። ምክንያቱ ከምኡ እንድሕር ኣለና ኮይንና ፅባሕ ንጎ ንኽዕረ ብዙሕ መገዲ፣ ብዙሕ ዓብዪ ሰፊሕ ነገር ዘለዎ ኮይኑ እዩ ዝስምዓኒ። ንሕና እንድሕር ዘይገይርናዮ እተን ካልኦት እውን ከይገብርኦ ስለ ዝኽእላ፣ ከይገብርኦ እውን ይኽእላ እየን ዝብል ሓሳብ ኣለኒ ማለት እዩ። ኣብቲ ናተን ግን ምልሲ ኢለ ክዛረብ እንድሕር ኮይነ፣ ምናልባት ስነ ጥበብ ወይ ሚድያ፣ ኣብ ሚድያ ዝሰርሕ ሰብ፣ ኣብ ሚድያ ዝነጥፍ ሰብ ወይ እቲ ስነ ጥበብ፣ ኩሉ ግዜ ስነ ጥበብ ሲ ነቲ ሰብ ከምዚ መኣዝን እዩ ዘትሕዞ፣ መገዲ እዩ ዘትሕዞ። ሰባት ፎሎው ክገብሩኻ እንከለዉ ስለምንታይ እዮም ፎሎው ዝገብሩኻ? እቲ ንስኻ ትሰርሖ ስራሕ ወይ እቲ ንስኻ ትገብሮ ወይ ንስኻ ናብቲ ሚድያ ተምፅኦ ነገራት ስለ ዝፈትውዎ፣ ስለ ዘነቓቕሖም፣ ደስ ስለ ዝብሎም፣ ስለ ዝሕጎሱ፣ ከስተማቕሮ እውን ስለ ትሕግዞም እዩ ንዓይ ኮይኑ ዝስምዓኒ ማለት ንሓደ ሰብ ፎሎው ክትገብሮ እንከለኻ። ስለዚ ንስኻ እውን ሓላፍነታዊ ሰብ ክትከውን ኣለካ። እንታይ ኢኻ ነቲ ሕብረተሰብ ናትካ፣ ነቲ በቲ ባህልኻስ እንታይ ኢኻ ከተንፀባርቕ ትደሊ? እንታይ ኢኻ ክሰሪሕካ ንዕኡ ሲ እንታይ እዩ ክምሃር ክኽእል ካባኻ? ካብቲ ንስኻ ትሰርሖ ሲ እንታይ ክምሃር ይኽእል? ኣነስ እንታይ ክምሃር ይኽእል ካብኡ? ወይ እተን ካልኦት ኣሕዋተይ እንታይ ክምሃራ ይኽእላ? እቶም ካልኦት ኣሕዋተይ ከ እንታይ ክምሃሩ ይኽእሉ? ናይ ነፍሲ ወከፍና ኣብቲ ሚድያ ንሰርሕ ሰባት፣ ንነጥፍ ሰባት ናይ ኩላትና ሓላፍነትን ስራሕን ኮይኑ ይስምዓኒ ማለት እዩ። ምልስ ኢልና እንድሕር ርኢናዮ እቲ ቅዲ ዓይነት ኣከዳድና ሲ በቲ ናትካ ባህሊ፣ በቲ ናትካ ሕብረተሰብ ዘዕብየካ እኮ ብኡ ክትገብሮ ትኽእል ኢኻ። ናይ ግድን ኣይኮነን ናይዚ ምዕራባውያን ባህሊ ጌርካ፣ ባህለን ክኸውን ይኽእል እዩ ነተን ምዕራባውያን፣ ግን ናይ ግድን ኣይኮንካ ንዐአን ተኸቲልካ በቲ ንሳተን ዝገብርኦ ነገራት ክትገብሮ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንክትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንክትጥቀሙሉ ብትሕትና ይዕድመኩም። በቲ ንዓኻ ዝመስለካ ናትካ ቅዲ ጌርካ ብናትካ ዓይነት ኣሰፋፍያ ወይ ብናትካ ዓይነት ኣከዳድና ክትገብር ትኽእል ኢኻ። ዝተፈላለየ ዓይነት ኣሎ። ከምኡ ዙርያ ተኸዲነን፣ ገፊሕ ዙርያ ተኸዲነን ተሳኢለን እኮ ፖስት ዝገብራ ብዙሓት ደቂ ኣንስትዮ እየን። ግን ሓደ ሓደ ግዜ እንታይ እዩ፣ ንሕና ብዙሕ ግዜ ኣብቲ ከምኡ ከም ሞዴል ወይ ከም ሓድሽ ፋሽን ጌርና ስለ ንሰርሖ ኢና እንታይ ዝበሃል ንገብር። ነቲ ናትና ባህሊ ወይ ነቲ ናትና ቅዲ ኣከዳድና እንተነማዕብሎ ነርና፣ ናብዚ ኩሉ ነገራት እንድሕር ኣብቲ ሚድያ እንድሕር ተንዝርግሖ ነርና፣ ክሳዕ ክንደይ ኣዝዩ ብሉፅን ኣዝዩ ፅቡቕን ቅዲ ዓይነት ኣከዳድና ከም ዘለና፣ ብፍላይ እቲ ባህላዊ ክዳውንቲ ዝስራሕ ክሳዕ ክንደይ መልክዕን ግርማን ከም ዘለዎ ዝጠፍኣና ኣይመስለንን። ንዕኡ ግን ዝያዳ ኣብኡ እንተንሰርሕ፣ ንዕኡ እንተነፀባርቆ፣ ናብቲ ሚድያ ኣውፂና እንተነምፅኦ እሞኒ ሰባት እውን እቶም ካልኦት ምዕራባውያን ዓለም ንብሎም ዘለና ነቲ ንስኻ ዝገበርካዮ ንዕኡ ሪኦም ከምቲ ናትካ ክገብሩ እውን ክመፁ ይኽእሉ እዮም። ምክንያቱ ዘይመፅሉ ምክንያት የለን። ፅባቐ ኣለዎ። ኣዝዩ ፅቡቕ ክዳውንቲ፣ ፅቡቕ ዓይነት ኣሰፋፍያ እዩ ዝስፈ። ስለዚ ኩላትና ኣብቲ ሚድያ ንሰርሖ ኩሉ ግዜ ሓላፍነት ክንወስደሉ ክንክእል ኣለና ይብል። ምናልባት በቲ ኣነ ዝተዛረብኮ ሰባት ተዓንቂፍኩም ክትኮኑ ትኽእሉ ኢኹም። ደስ ዘይበለኩም ነገራት ክትህልዉ ትኽእሉ ኢኹም። ዋላ ሓደ ክልተ ኩኑ ደስ ከይብለኩም ይኽእል እዩ። ግን እንታይ እዩ ከምዚ ነንሕድካ ክትዘራረብ ከለኻ ትተኣራረም ኢኻ። ኣብቲ ዝረኣኽዎ ሕጂ ንኣብነት 100ን ገለን ደቂ ኣንስትዮ እንድሕር ፅሒፍና ንዓይ ሓዊስካ፣ እተን 100ን ገለን ሰባሲ ኣብቲ ከባቢና ዘለዉ ሰባት ክንፀሉ ንኽእል ኢና። ኣብትን ከባቢና ዘለዋ ደቂ ኣንስትዮ ዋላ ነተን ንቐርበን ኣብቲ ናህና ሰርክል ዘለዉ ሰባት ክንፀልወን ንኽእል ኢና። ምክንያቱ ስለምንታይ ኢኻ ትገብሮ፣ ነቲ ናትካ ባህሊ ከምዚ ክትገብር ኣለካ፣ ከምዚ ክትገብር ኣለካ ኢልካ እንድሕር ኣረዲእካዮ እቲ ሰብ ዘይርዳእሉ ምክንያት ወይ ዘይገድፈሉ ምክንያት የለን ኢለ እየ ዝሓስብ። ስለዚ 100 ደቂ ኣንስትዮ ማለት ኣብ ከባቢና ዳርጋ ንብዙሕ ሰብ ኢኻ ክትፀሉ ትኽእል። ንሳተን ከዓ እተን ንስኻ ዝፀለኻየን ከዓ ንኻልእ ሰብ ከምኡ እንዳበለ ከምኡ እንዳበለ ክዕረ ዘይክእለሉ ምክንያት የለን ኢለ እየ ዝሓስብ። ሓንቲ ድማ ኣብ መወዳእታ ክብላ ዝደሊ ከይበልኳ ክሓልፍ ዘይደሊ፣ ምናልባት ንሳቶም ንሓደ ካምፓኒ ምናልባት ጠጠው ከይተብሎ ትኽእል ኢኻ ወይ እንታይ ዝበሃል ትዘግበርካ ነቲ ካምፓኒ ንሓደ ንኸምኡ ዓይነት ስራሕ ተወፊሩ ዘሎ ወይ ንኸምኡ ዓይነት ካምፓኒ ነጢፉ ዝሰርሕ ዘሎ እንታይ ኢኻ ክትገብሮ ትኽእል ወይ ብምንታይ ኢኻ ጠጠው ክተብል? ንስኻ ንዕኡ ርኢኻ እንተዘይኬድካዮ ንሱ እውን ምናልባት ጠፊሹ ክገድፎ ይኽእል እዩ። ስለዚ ከምኡ እውን ክንገብር ንኽእል ኢና። ስለዚ ኮይኑ ተሪፉ በቲ ኮይኑ በቲ ኮይኑ እቲ ዝዓበየ ስራሕ ናይ ናህና ኮይኑ፣ ከምኡ ድማ እቶም ስነ ጥበባውያን እቶም ኣብቲ ሚድያ ንሰርሕ ዘለና ሰባት ከዓ ኩሉ ግዜ ሓላፍነት ወሲድና ነቲ ናህና ሕብረተሰብ፣ ነቲ ናህና ካልቸር፣ ነቲ ናህና ኣተዓባብያ ዲና ሞር ንሰርሓሉ ዘለናስ ወይስ ናይ ምዕራባውያን ኢና ንሰርሕ ዘለና? ነቲ ሰብ ከ እንታይ ንምህሮ ኣለና? ናይ ኩላትና ሓላፍነት ኮይኑ ይስምዓኒ፣ ክንሰርሓሉ ኣለና። ስለዚ ንሎማዓንቲ ዝሓሰብኳ ነዚኣ እያ፣ ቅሬታ እየ ክገልፅ ስለ ዝደለኹ እየ። እግዚኣብሔር ሰላም የብዝሓልና። ሰሰናይ ፅቡቅ ክራማት እውን ክኾነልና እንዳተመነኹ።